مستيات بيتنا. سلام كمي توعلو كبرات تخاتاتلتنا إيرترا كم هاجر دحرم مسراتا بخمي زبالو عالم لخوان تغطتاتن اقاداتاتن حليفة اتم اقاداتات بحقي نماني مهاسيوم نمانبر منقست رح ديوم عنا قانيقوم ولاس نخسات ترهز بيوم حانيقوم نلومي آب مدبنا كابش حنت شعات ميتنتيس عن حدن جميرو كساب زحج زالنا لأوان بحبرات هاجراتن بولك هاجراتن ودباتن مالت كم أمريكان حبرت أوروبان قابل علي إيرتراز تنبرو إقاداتات حقاوي تحستو من زسعابو قطبا وحاسيان بزرزر كنتن تنائنا إيرترا كم لولاوي تهاجر عب زحلفو أوانات كاب زرعيتهم إقاداتات اتي زلع علي علم لخاوي إقادا اتي ببيت مخرج التحبرات هاجرات استبينه معك أبي نيرو اتقدم يوسانه بعسرة تشعته بعد شوعته زفلت عب تحساس كلتا شحنت شعتن كنبرن كله تنقو دما إيرترا نحلفات عطقات قجلة الشباب عب صومال تحجزالا كمون مس جبوتي عب زنبرا نايدوب قجت سلاماو مفتحي أهابتلون بزبل كسي نيرو دحريو عب تحساس كلتا شحن عسرة حدن نتنا كلتا شحنت شعتن عامة مهرت اقدا بزبلت زترر بعسرة عسران سلستن زصوع توسخو السانة تمحلاليفو بزح سب اقدا خبهالن كله نخول نقر زعاتو قطباوي معصو يمسلو طلق إلنا انترئينا يوغن اتومني حبرات هاقرات اقداتات عب سلستك اند نتبتات استحاصرو يمنيرم اتقداماي اقدا اصوار كوينو ناب إيرترا زأتو يخون كاب إيرترا زواتس زخون عينت واتهادراو اصوار كم تانكتات تأيتن تتوكوستن ملو بملو تأجيدو نيرو اتخال اي نايقعزو اقداي ازي دما نقالي لعلوات سبسلتان منقستن واتهادراوان مرحتن ناب حاقرات عالم كيغشو زخلكل نيرو اتسالساي مقاد حابت خوينو نايتوم استوسنو والكسباتن تكالاتن اووصا حاقرات زركب ناي بانك حساباتن حابتن نخين كاساقس زعقت نيرو اب قداي قطباو اقدان تمتينا ودو حبرات هاقرات اب لعلي إيرترا ملو قطباو اقدا مالت كمتي اب لعلي كيبا وإيران استقبر عينت معقب اينبرن كوينو جن ات اقداتات نقطبا إيرترا بقطتان بزيقاتتان بخبيد زهاسيو قطباوي ملكعيتات حيزو نيرو نابنت بناي معدن مداي اتوسانه كلن هاقرات عالم كابتي إيرترا التوصو معدنات كم ورقي جو كوبر زركب اتاويتات نوتهدراوي علاما كيوعل نمقصصار زي قطتاوي صقطي كغبرا يئزز እዚ ከዓ ነቶም ካብ ደገ ገንዘብ ሒዞም ንወፍሪ ዝብገሱ ናይ ወፃኢ ትካላት ናብ ኤርትራ ክመፁ ከለዉ ፍርሒ ከም ዝሓድሮም ገይሩ ብተወሳኺ እቲ ውሳነ ኤርትራ ኣብ ወፃኢ ሃገራት ካብ ዝርከቡ ዜጋታታ እትእከቦ ግብሪ 2% ብፀቐጢ ክእከብ ከም ዘይብሉ ስለ ዝተወሰነ ስርዓት ግደፍ ነዚ ገንዘብ እዚ ንምእካብ ዝጥቀመሉ ዝነበረ ናይ ባንክ መስመራትን ኣሰራርሓ ኤምባሲታቱን ከፅብብን ክቕይርን ተገዲዱ እቲ ኣብዚ እዋን ከም ሕቶ ዝቐርብ ዘሎ ካብቶም እገዳታት ክንደይ ዝኾኑ ተላዒሎም ክንደይ ከተሪፎም ኣለዉ ዝብል እዩ ኣብ 2018 ኣብ መንጎ ኤርትራን ኢትዮጵያን ናይ ሰላም ስምምዕ ምስ ተፈረመ እቲ ዞባዊ ምስሕሓብ ሃዲዩ ሕቡራት ሃገራት ድማ ኤርትራ ምስ ኣልሸባብ ርክብ ከም ዘይብላ ዘረጋግፅ ፀብጻብ ምስ ቀረበሉ ብ14 ሕዳር 2018 ኩሉ ናይ 2009-2011 እገዳታት ኣልዒልዎ ስለዚ ካብ ወገን ሕቡራት ሃገራት ዝተረፈ እገዳ የለን ኮይኑ ግን ካልኦት ሓደስቲ እገዳታት ፀኒሖም ኣብ ዝባን ህግደፍ ክልጠፉ ተራእዮም ብሰንክቲ ኣብ 2020 ዝተወልዐ ኩናት ትግራይን ምእታው ሰራዊት ኤርትራ ናብ ትግራይን ሕቡራት መንግስታት ኣሜሪካ ኣብ 2021 ዓመተ ምህረት ሓደስቲ እገዳታት ኣንቢራ ንትካል ህግደፍ ንሬድሲ ትሬዲንግ ንሰራዊት ኤርትራ ንሰልፊ ህግደፍን نقل العلوات مرحتي إيرتران زتقالله بأمريكا استنبرا ناي قطبان نبرتن اقاداتات كساب حجي أبسرح يركب حبرت أوروباون بوغنو أبو تهدراو متحببار استمسرته اقاداتات غيرو اقاداتات كل جزي علامهم بوليتيكاوان مرحتين مغيار ويبحرياتهم نمقرامي زبهال عبايتا جن اتي زخبدا مهسيتي نترى هزبيو زلكم اقاداتات نوفري كم مرزيهم هاجر مس اتقد عبيت كوباينات عالم جنزبن حيزن كمصا يفرحا عالم لخاوي بانكتاتن تكالاتن مس إيرترا ركب كجبرا سلاز فرحا قطبا هاجر كفوت كخون ايكلن اذا دما ناي سرح عدلات كم زي فطر يجبر
ካልእ ጽልዋ ድማ ሕጽረት ናይ ወጻኢ ሸርፊ ማለት ሕጽረት ዶላር ወይ ዩሮ ይኸትል ሃገር ናይ ወጻኢ ሸርፊ እንተዘይብላ ሓደስቲ መድሃኒታት ናይ ህንፃ መሳርሒታትን ነዳድን ንምዕዳግ ዓብ ጸገም ይፈጥረላ በዚ ድማ ዋጋታት ጸዓትን መጓዓዝያን ኣብ ውሽጢ ሃገር ክውስኽ ምኽንያት ይኸውን መንግስቲ ዘለዎ ውሕድ እቶት ንወተሃደራዊ ዓቕሙን ንምክልኻልን ስለ ዘውዕሎ ንትምህርትን ጥዕናን ዝወፅእ ባጀት ይንኪ እዚ ኩሉ ቁጠባዊ ዕፅዋን ጉዱድ ወተሃደራዊ ኣገልግሎትን ድማ ንመንእሰያት ተስፋ ብምቑራጽ ብብዝሒ ካብ ሃገር ንኽስደዱ ሓደ ካብቶም ዓበይቲ ደፋእቲ ምኽንያታት ኮይኑ ኣብ ጉዳይ እገዳ ኤርትራ ክልተ ዓበይቲ ርእይቶታት ወይ ክልተ ኣጠማምታታት ኣለዉ መንግስቲ ኤርትራ እቲ እገዳታት ዘይሕጋዊ ፖለቲካዊ ውዲት ኣሜሪካን መሻርክታን ንኤርትራ ንምድኻምን ንምጽላምን ዝተኣልመ እዩ ይብል ንኹሉ ኣብ ውሽጢ ሃገር ዘሎ ቁጠባዊ ድኽመትን ሕጽረታትን ድማ ምኽንያቱ እቲ እገዳ ምዃኑ ይገልጽ በንጻሩ ኸዓ ተንተንቲ ፖለቲካ ቁጠባዊ ውድቀት ኤርትራ ብሰንኪ እገዳታት ጥራሕ ዘይኮነስ ብሰንኪቲ መንግስቲ ዝኽተሎ ቁጠባዊ ፖሊሲታት ማለት ውልቃዊ ወፍሪ ክካየድ ዘይምፍቃድ ምቁጽጻር ባንክታት ጉዱድ ዕስክርናን ካልኦትን ምዃኑ ይከራኸሩ ቀፂሎም እውን እቲ እገዳ ንላዕለዎት ሰበስልጣን ጥራይ ዝዓለመ እምበር ንተራ ህዝቢ ዕለታዊ ምግብን መድሃኒትን ንኸይህልዎ ዝገብር ኣይኮነን ክብሉ የረድኡ ኤርትራ ካብ እዋን ነፃነታ ጀሚራ ብሰንሰለታውያን እገዳታት ዝሓለፈት ሃገር እያ እቲ ዝዓበየን ዝበርትዕን ናይ ሕቡራት ሃገራት እገዳ ኣብ 2018 ተላዒሉ እዩ እንተኾነ ግን ሕጂ እውን ምስ ኣሜሪካ ዘሎ ፖለቲካዊ ምስሕሓብ ሙሉእ ብምሉእ ኣይሃድአን መብዛሕትኦም እገዳታት ከም ፖለቲካዊ መሳርሒታት ዘገልግሉ እኳ እንተኾኑ እቲ ናይ መወዳእታ ዋጋ ዝኸፍል ግን እቲ መነባብርኡ ዝተሃስየን ብሰንኪ ቁጠባዊ ዕፅዋ ንቕድሚት ክስጉም ዘይከኣለን ተራ ህዝቢ ኤርትራ እዩ ስርዓት ግደፍ ነቲ እገዳ ከም ዕርዲ ስለ ዝጥቀመሉ ስለምንታይ ከምዚ ኣይግበርን ንምንታይ መንግስቲ ስራሕ ኣይሰርሕን ንዝብሉ ሕቶታት ስለ ዝተኣገድኩ ብምባል ከም ሽፋን ክጥቀመሎም ይርአ ከም ሓቂ እቲ ሕጂ በኣሜሪካ ኣብ ልዕሊ መራሕቲ ህግደፍ ሰልፊ ህግደፍን ናይ ቁጠባ ትካላቱን ዝወረደ እገዳ ንመላእ ህዝቢ ኤርትራ ሓኒቑ ብምሓዝ ከምዘይንቀሳቐስ ዝገብር ዓይነት እገዳ ኣይኮነን ኣዝዩ ብዙሕ ነገር ክግበር እንተኻእለ እቲ ኣብ ኤርትራ ዘሎ ዝዓበየ እገዳ እቲ ስርዓት ህግደፍ ኣብ ልዕሊ ህዝቢ ኤርትራ ዝፀሓፎ ግናይ ናይ ቁጠባ ፖሊሲ እዩ ዝኾነ ኤርትራዊ ሓሳብ ሒዙ ፍልጠቱን ገንዘቡን ኣኪቡ ኣብ ዝኾነ ዓውዲ ክሰርሕ ኣይፍቀዶን እዩ ኩሎም ማዓፁ ዕፅዋት እዮም ስለዚ እቲ ዘሎ ኣማራፂ ኣብ ካልኦት ሃገራት ኬድካ ወፍሪ ምክያድ እዩ ከምኡ ከዓ ይግበር ኣሎ ኤርትራውያን እውን ኣብ ኣፍሪቃ ካብቶም ዕውታት ኣውፈርቲ ኮይኖም ይንቀሳቐሱ ከም ዘለው ይፍለጥ ሎሚ ቀነ ኣሜሪካ ነዚ ኣብ 2021 ዘንበረቶ እገዳ ከተልዕሎ እያ ዝብል ዝተጨበጠ ምንጭ ዘለዎ ወረ ክስማዕ ቀኒ እዩ ቅድሚ መዓልቲ ነፃነት እቲ እገዳ እንተተላዒሉ ናይ ለብዘበን ጽምብል መዓልቲ ነፃነት ፍሉይን ድርብን ክኸውን እዩ ብዝብል ተስፋውን ብዙሓት ኣብ ደገ ዝነብሩ ደገፍቲ ምልካዊ ስርዓት ህግደፍ ናብ ኤርትራ ገይሾም ቀኒዮም ንኤርቲቪ ሓዊስካ ኩሎም ናይ ህግደፍ ናይ ፕሮፓጋንዳ መሓወራት እቲ እገዳ ከም ዝተላዕለን ኤርትራ ማሕዘ ኣሜሪካ ከም ዝኾነትን ክገልጹ ቀኒዮም እዚ ግን ውፁእ ሓሶት እዩ ነይሩ ብዘይካቲ ኣብ 2018 ዝተላዕለ ናይ ሕቡራት ሃገራት እገዳ ካልእ ዝተላዕለ እገዳ የለን ኢሳያስ እውን ልዕሊ 9 ሚእታዊት ናይ መዓልቲ ነፃነት መደርኡ ንኣሜሪካ ንምውቃስ እዩ ተጠቒሙሉ እቲ እገዳ ይቕፅል እዩ ዘሎ ወላ እንተተላዕለ እውን ለውጢ ኣይክህሉን እዩ ህግደፋዊ ስነ ሓሳብ ናይ ዕቤትን ልምዓትን ስለ ዘይኮነ እቲ ስርዓት ክሳብ ዘሎ ድኽነት ስደትን ቁጠባዊ ውድቀትን መናብርትና ክኾኑ እዮም ክቡራት ተኸታተልቲ መስትያት ቤትና ንሎሚ 27 ግንቦት 2026 ዘዳለናልኩም ትሕዝቶ ኣብዚ ክንዛዝም ኢና ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مستلي فتحي